አልኬሚስት ደራሲ ፓውሎ ኮኤልሆ ትርጉም አድማሳዊ ትግራይ ተራኺት አድሓነት ገብረ እግዚአብሔር ዘ አልኬሚስት ሰባት ናብታ ጫፍ ከረን ድሕሪ ምድያቦም ዝስምዖም ድኻም ንምርሳዕ ብክሪስታል ብርጭቆ ሻሂ ምስታይ ቀንዲ ድሌቶም ኮነ። ሻሂ ሰትዮም ጥራሕ ግን ኣይምለሱን ዝነበሩ። ናብታ ክሪስታል ዝሽየጠላ ድንኳን እውን የጋልሱ። ሓደ መዓልቲ ሓደ ዓሚል በዓልቲ ገዛይ ነዚ ምህነ ናይ ክሪስታል ሪኣቶ ይትፈልጥን ኢሉ ንሰበይቱ ከሕጉስ ውሕዳት ብርጭቆታት እውን ዓደገ። ካሊእ ተጠቃሚ እቲ ሻሂ ብክሪስታል ብርጭቆ ስለ ዝቐርብ መዓዝኡ ቀልጢፉ ከም ዘይጠፍእ ርእይቱ ሃበ። እዚ ስራሕ ኣብ ምብራቃውያን እየ ዝፈልጦ። መታታዊ ዝኾነ ስምዒት እዩ ዝፈጥረልካ ወሰኸ ሳልሳዮም። እቲ ስራሕ ኣብቲ ከባቢ መዘራረቢ ኮይኑ ጥንታዊ ስራሕቲ ንግዲ ጥራሕ እትፍለጥ ቦታ ሓድሽ ነገር ኮይኑዋ ነበረ። ንምርኣይ ዋላ ናብቲ ከረን ብዙሓት ሰባት ክውሕዙ እውን ጀመሩ። ካልኦት ሰባት ስራሕቲ ሻሂ ከም ዘዋፅእ ተረዲኦም ተመሳሳሊ ስራሕ እውን ጀመሩ። ኮይኑ ግን ብክሪስታል ብርጭቆ ስለ ዘይቕረቡ ኣብታ በራኽ ኩጀት ስለ ዝኸፈቱ ዕዳጋ ክረኽቡ ይከኣሉን። እቲ ነጋዳይ ክሪስታል ግን ስርሑ ተፈሊጡሉ ምስ ሳንቲያጎ ጥራሕ ኮይኖም ከተኣናግዱ ስለ ዘይከኣሉ ክልተ ሰራሕተኛታት ወሰኸ። ቅመም ሻህን ክሪስታል ብርጭቆውን ካብ ካሊእ ዓዲ ከእትውን ጀመረ። ሓድሽ ነገር ዝናፈቐ ነባሪውን ጓሎም ወዶም መውዓሎም ኣብዚ ቦታ ገበሩ። በዚ መገዲ እዚ ወርሓት ንወርሓት እናተክኡ ሓለፉ። ሳንቲያጎ ወጋሕታ ጸላም ካብ ምድቃሱ ተለዓለ። መሬት ኣፍሪካ ካብ ዝረግጽ 10 ወርሕን 9 መዓልትን ኮይኑዎ ነበረ። ኣብዛ መዓልቲ ክኽደና ዝሓሰበ ቀሚሽ ዓረብ ተኸደነ። ናይ ርእሱ ጥምጣም ካብ ቆርበት ጊመል ምስ ዝተሰርሐ ቆቢዕ ኣብ ርእሱ ቀመጠ። ሓድሽ ሰንደል ሸበጥ ወዲው ደረጃታት እቲ ኸፍሊ ወረደ። እታ ከተማ ገና ካብ ድቃሳ ኣይተበራበረትን። ንባዕሉ ሳንዱች ሰሪሑ ብብርጭቆ ክሪስታል ሻሂ ሰተየ። ቀፂሉ ኣብ በሪ እቲ ድኳን ኮፍ ኢሉ ፀሓይ እናተፀለወ ሽሻ ክስሕብ ጀመረ። ዝነፍስ ዝነበረ ንፋስ ሽታ ዝመፀሉ በረኻታት ተሸኪሙ ናብ ኣፍንጭኡ ኣቕረበ። ሓሊፉዎ እውን ይኸይድ ነበረ። ኢዱ ናብ ጅብኡ ሰዲዱ ኣብ ጅብኡ ዝረኸቦ ኣውፅኡ ረኣየ። ጥማር ገንዘብ እዩ። እቲ ገንዘብ 120 ኣባጊዕ ናብ ዓዱ መምለሲ ትኬት ክዕድገሉን ካብ ኣፍሪካ ፍርያት ሒዙ ክሰግር ፍቓድ ከውፅአሉን ይኽእል። እዚ ወዲ እዚ እናሓሰበ እቲ ነጋዳይ ተላዒሉ ድንኳኑ ክሳብ ዝኸፍት ተጸበዩ። እቲ ነጋዳይ ተላዒሉ ሻሂ ንኽልቲኦም ከፍልሕ ጀመረ። ናብ ዓደይ ሎሚ ክኸይድ በሎ ነቲ ነጋዳይ። ኣባጊዒ መዕደግ ገንዘብ ሒዘለኹም፣ ንስኻ እውን መካ ኣብፂሑ ክመልሰካ ዝኽእል ገንዘብ ኣዋህሊልካ ኣለኻ ወሰኸ። እቲ ሽማግለ ነጋዳይ ቃል ኣይተንፈሰን። ሕዚ ክትምርቐኒ እየ ደልየ በለ ሳንቲያጎ። ሓቂ ንምዝራብ ዓብዪ ሓገዝ ኢኻ ጌርካለይ። እቲ ነጋዳይ ሕዚ እውን ክዛረብ ኣይደፈረን። ትኹረቱ ኣብ ሻሂ ምፍላሕ እዩ ዝነበረ። ፀኒሑ ናብ ሳንቲያጎ ጠመተ። በኣኻ ሕቡነ ኣብዛ ክሪስታል ዝሸጠላ ድንኳነይ ካሊእ ዓለም ፈጢርካለ ኢኻ። ኮይኑ ግን ከምቲ ኣባጊዕ ንምዕዳግ ባህጊ ዘይብልካ ኣነ እውን መካ ንምኽያድ ድሌት የብለይን እውን በሎ። ደንገፀ ሳንቲያጎ። ኣባጊዕ ንምዕዳግ ከም ዝኸይድ መን ነጊርካ ኢሉ እውን ሓተተ። ማክቱብ መለሰት ነጋዳይ። ቀፂሉ እውን መሪቑ ኣፋነዎ። ቅድሚ ሕዚ ዝሰርሖ ዝነበርኩ ስራሕ ንምስራሕ ግድን ክኸዳለኒ ኢሉ ሓሰበ። ዋላ ባጊዒ ቋንቋ ዓረብ ኣየምህራኒ ክኸደን ኣለኒ ወሲኹ ሓሳቡ ጠናኸረ። እተን ኣባጊዕ ሓደ ዓብዪ ነገር ኣምሂሮኖ እየን። ንሱ እውን ኣብዛ ዓለም ኩሉ ሰብ ክግንዘቦ ዝኽእል ቋንቋ ከም ዘሎ፣ እዚ ድማ ቋንቋ ዓረብ ኣብ ዘይክእለሉ ግዜ ምስቲ ነጋዳይ ክሪስታል
حابيرو كسرح حجزوا بعلامان فقرن التدليو نجر مجهاد حدا نجر ممنعين كم تراخبوا مؤمنين كم أقول علش كان مركب عبيد دليت مهلا وبعلو قانقايو هذه كتما تنجر كم تمجمريا كم تزخلو زنبرة قاشا يكونن كم تنايشو تسفا زي بلو بينو زترف سبا يكونن أما أخل عداقا نبينو زترف سبا يكونن كتما تنجر عشان نفوائيو نخالي كفال علمون مسعر أي حربتون اتشماقل لنبوس حادا نقر أبتدليلو جزا علم دليت كان مجهد زحجز شرحي تفحس يعيلو نيرو خوينو كن اتشماقل لنبوس سانتياغو جنزوبو بليابو كم زمزع أي فلتن ويون مودأتا زي بلو برخاتات كم زلو حلموم بزقبا زردو خوينو جن حلموم نمجهد كنت أبدليت زي بلو مسابات كم زلو أي نقرون بيراميدات ناي إيمان كومراتات كم زخونون أبجزء تسرحهم كم زخولون أي حبرلون كرم حزي كابزنا بركة أباقي عزفي أباقي كتعدقلو تخيل جنزب انت رخيبكا أباقي عدقيخا إلو مزرابون رسعو ويخون سانتياغو برسؤو العلو مستخالي أوحو تعمتهم بمديايبو وردو نابتي نقاداي كدب اتنقاداي نوزاق تنياتات سب حدار نات أنا قدر خبو كلتا خالقوت عماويل دما ببرجقو كريستال شاهي الناستيو أبتدقوان بزاقنتا كابنا بوتا يملالسو نبرو إذن اتفتزي كابتي لمود ناينقوهو نلعلي نبرا بمقرام أبتداويل اللوت نبرا بوتا خوينو نفلما أوان تصور رأسي اتنقاداي لك أكم تصور رأسي تشماقل لنبوس مهانو تعذب اتي أب قدماي معلتي أب تانجر زبالعون زدك سلون سئنو أب زنبرلو جزاز رأيو في الشخطات شهاد كراميلاون ذكرو في الشخطو لك أخمتناي تشماقل لنبوس مهانو أستو على لك أب زنيرو ملكتو قديفو زخادة إزمسل حسبا يخون نبر كابزم سبات زيوم حادو قوانا تشماقل لنبوس رخيبو ويفلتن بتحادو وقن دما نسو مالت اتنبوس صحفتو من مصحف زصعرو سباتن محجاز كل جزء قلت اللوم يلن نيرو انتي كم استفاد أرى كردو اي كألن نتبع الدكان كريستال دحانكن كي بروزان مستمعو زنبرو سوات ببخيات كفلالة ايدالين نتي بوتان نتي زقاسمهم كلهم طبوقات تمهرتتاتن كنافقوميو حجيكن أبرأسو زلعل أمنت نبرو عالم بملئتا كسعرا كم زخيل دما تسمعو لا نابتز فلطو مرور تماليسة اندقنا قواسنتي كأبطلي بلا نبعلو بركز هنينات انت خونا جن بتيزو السنو الساني حق وساينا بران حلمو نمونانن ملو عامت سريحو اتحلمو دما كاب دقيق ناب دقيق انانا أسمتيو من البات اتناي بحقي حلمو زينا براي خون من يفلت من البات كم تنقاداي كريستالات مخان يحيش يخون كسامع اسمو نامكا كيكدكا نعو ناتمناخا طرح هيوت مقصال ككال إلو እንደገና نرأسو نمئمان نافتنا حسب بس بلبتي نتوم أمرين تميمن أب إيدو حزوم نايتي شماقل نقص حيلن دليتن منفسن برتعن أورسوه بقات أمي وي من هالبات ملكتي زخون إذا سمعتك حاضرا نزغ عليلو حسبه نابتانجر تمليسو نابتي أب قداميتي معلتي زأتوا بيت مست أتوا تسرقي أو إنبران تبع الوانا دما حدا كوبايا شاهي مزقلو مستي زلمدكو سرح قواسنت محب حاب أباقي عشاني كملسو خأخ إليه إلو ننبسو نكرا كمي جيركا أباقي كم زقليا تماهيرئي كتو دما يرسع خوان بتوسخونا بيراميدات قبس إن مبصح كالي عدل زيركب كخون تأرجي سبعي ناي ورقي درع نيرو بزعبا حلفي ون يفلت نيرو نسو بحق نقوسي طبابين نقوس بتم آخرانات اندالوزيا كابزت زلو بوتا كل 9 راح يمزرحقو أما نقول تانجيرن اتم براميداتن زلو راح أتكن ملو مدر بدايو يخون نبر سانتياغو نتوم زتحقو تاريخاويان هافتين مبصح زترفو 2 ساعات زود دعوني
ወይ ب2 ሰዓት ቀሪቡ ነይሩ ሕዚ እቲ 2 ሰዓት ናብ ሙሉእ ዓመት ምልጣጥ ፀገም ዘለዎ ግን ስለምንታይ ናብ መጓስየ ክምለስ ከም ዝደለኹ ፈልጥ ኢሉ ሓሰበ ኣባጊዕ ክሕግዘኒ ንሳተን ደጊም ፀገም ኣይኮናን እሙናት እዕርኹን ክኾናኒ ይኽእላ እየን በንጻሩ ግን እቲ ምድረ በዳ ዓርኪ ክኸውን ይኽእል ድዩ ኣይፈልጥን ግን ድማ ኣብቲ ምድረ በዳ ስውር ሃፍተይ ክደልል ዘለኒ እንተ ዘይረኺበዮ እኳ ኩሉ ግዜ ናብ ቤተይ ክምለስ እኽእል ሕዚ እኹል ገንዘብ ኣለኒ ዘለየኒ ግዜ እውን ኣለኒ ስለምንታይ ደኣ ዘይከይድ አንደበት ዓብዪ ሓጎስ ተሰምዖም ኩሉ ግዜ ተመሊሱ ጓሳ ክኸውን ይኽእል እዩ ወይ ድማ እንደገና ሸጋጢ ክሪስታል ክኸውን ይኽእል እዩ ምናልባት ዓለም ካልኦት ስውራት መዛግብቲ ይህልዋ ይኾኑ ንሱ ግን ሕልሚ ነይርዎ እዩ ምስ ንጉስ እውን ተረኺቡ እዩ ከምቲ ዝበለ ዕድል ንመን ዶ ኣጋጢሙ እዩ ንማንም ሰብ ዘጋጥም ኣይኮነን ሓሳብ ኣብ ልዕሊ ሓሳብ ተደራሪብዎ ስለ ዝነበረ ካብቲ እንዳ መስተ እናወፀ ይትልም ነበረ ሓደ ካብቶም ቀረብ ክሪስታል ናብቲ ነጋዳይ ክሪስታል ካርቫን ማለት ድማ መስራዕ ኣግማል ገይሩ ብበረኻ ከም ዘሳግር ዝነበረ ዘከረ ነተን ኦምሪን ቶሚምን ዝበሃላ ክልተ እማን ኣብ ኢዱ ጨበጠን ብሰንኪ እተን እማን ድማ እንደገና ናብቲ ስውር ሃፍቲ ዝወስድ መገዲ ገጹ መለሰ ሓደ ሰብ ብሕታዊ ጽሑፍቱ እውን ንምግባር ክደሊ ከሎ ኣነ ኩሉ ግዜ ኣብ ጥቕኡ ኣለኹ ኢልዎ ነይሩ እቲ ሽማግለ ንጉስ ደጊሙ ዘከሮ ናብቲ መኽዘን ናይቲ ቀራቢ ክሪስታል ከድካ እቶም ፒራሚዳት ብሓቂ ክሳብ ክንደይ ርሑቓት ከም ዝኾኑ ንምፍላጥ ክንደይ ዝኣክል ክፍሊት ክኸፍል ይኽእል ንነብሱ ሓተተ